ሰላም ክቡራት ተኸታተልቲ፣ ንሎሚ 21 ሕዳር 2022 ኣብ ዝተዳለወ ዜናታት፣ ሰራዊት ኤርትራ ካብ ትግራይ ከይወፀ ኣሜሪካ ንኢትዮጵያ ትህቦ ዝነበረት ሓለፋ ኣይክትቅጽሎን እያ ክትብል ሓንቲ ኣሜሪካዊት በዓል ስልጣን ሓቢራ ምህላዋ፣ ሰበ ስልጣን ትግራይ ብዛዕባ ህላወ ሰራዊት ኤርትራ ኣብ ትግራይ ኣመልኪቶም ናብ ማሕበረሰብ ዓለምን መንግስቲ ፌደራልን ኣቕሪቦሞ ዘለዉ ጻውዒት፣ ዕጡቓት ሓይልታት ሑቲ ናብ ቀይሕ ባሕሪ ባለስቲካዊ ሚሳይል ምውንጫፎም ምግላጹ፣ ኣብ መንጎ ሰበ ስልጣን ኢትዮጵያን ሱዳንን ተገይሩ ዘሎ ርክባትን፣ ን43 ዓመታት ንሃገሩ ብምምራሕ ኣብ ኣፍሪቃ ዝነውሐ ኣብ ስልጣን ዝጸንሐ ፕሬዝደንት ዝኾነ ፕሬዝደንት ሃገረ ኢኳቶሪያል ጊኒ ሕጂ እውን ኣብ ምርጫ ክሳተፍ ከም ዝደሊ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሕቡራት መንግስታት ኣሜሪካ ምስ ኢትዮጵያ ዝነበራ ቁጠባውን ናይ ልምዓት መደባትን ክትቅጽሎ እንተኾይና፣ መጀመርያ ፌደራላዊ መንግስቲ ነቲ ኣብ ፕሪቶርያ ዝተኸተመ ውዕል ንዘተ ሰላም ተግባራውነቱ ከረጋግጽ ኣለዎ ክትብል ሞሊ ፊ ገሊጻ። ተሓጋጋዚት ቤት ጽሕፈት ጉዳያት ኣሜሪካ ኣብ ኣፍሪቃ ሞሊ ፊ ነዚ ዝገለጸት፣ ኮሚቴ ወጻኢ ጉዳያት ንፖሊሲ ኣሜሪካ ኣብ ትሕቲ ሰሃራ ዝርከባ ሃገራት ብዝምልከት ኣብ ዘካየዶ ኣኼባ፣ ንምውጻእ ሰራዊት ኤርትራ ካብ ኢትዮጵያ ብዝምልከት ኣብ ዝቐረበ ሕቶ መልሲ ኣብ ዝሃበትሉ እዋን እዩ። ንሳ ኣብ መግለጺኣ፣ ኩሎም ናይ ወጻኢ ሓይልታት ካብ ትግራይ ክወጹ ተባሂሉ ኣብ ስምምዕ ንዘተ ሰላም ፕሪቶርያ ሰፊሩ ዘሎ ንሰራዊት ኤርትራ እውን ከም ዝምልከት ሓቢራ። በዚ መሰረት ፌደራላዊ መንግስቲ ኢትዮጵያ ሰራዊት ኤርትራ ካብ ትግራይ ከም ዝወጽእ እንተዘይገይሩ፣ ምስቲ መንግስቲ ዝነበረ ቁጠባዊ ምትሕግጋዝን ናይ ልምዓት መደባትን ክቕጽል ከም ዘይኮነ ኣፍሊጣ ኣላ። ብፍላይ ንሃገራት ኣፍሪቃ ንምሕጋዝ ዝወጸ ብኣግዋ ዝፍለጥ ብዘይ ቀረጽ ናብ ኣሜሪካ ንብረት ክኣቱ ዝፈቅድ ፕሮግራም፣ ኢትዮጵያ ዝነበረ ሓለፋ ዳግማይ ክወሃባ፣ ብባንኪ ዓለምን ኣህጉራዊ ማዕከን ገንዘብን ዝወሃባ ሓገዝ እውን ክቕጽል እንተኾይኑ፣ ኣብ ተግባራውነት እቲ ስምምዕ ንዘተ ሰላም ከም ዝምርኮስ ሞሊ ፊ ገሊጻ ኣላ። ብኻልእ ወገን፣ ብዘይ ፌደራላዊ ሰራዊት ካልእ ኩሎም ብረት ዝዓጠቑ ሓይልታት ዕጥቆም ከውርዱ ኣብ ስምምዕ እኳ እንተተበጽሐ፣ ተግባራዊ ክኸውን ግና ካብቲ ዝተመደበሉ ግዜ ዝያዳ ክኸይድ ከም ዝኽእል ሚኒስተር ዜናን መራኸቢታትን ኢትዮጵያ ለገሰ ቱሉ ኣብ ዝሃቦ ቃል ገሊጹ። ሰበ ስልጣን ትግራይ ሰራዊት ኤርትራ ኣብ ልዕሊ ህዝቢ ትግራይ ዘውርዶ ዘሎ በደላት ደው ከብልን ብህጹጽ ካብ ትግራይ ክወጽእን ማሕበረሰብ ዓለም ሓያል ስጉምቲ ክወስድ ሓቲቶም። ኣብቲ መግለጺ ከኣ ማሕበረሰብ ዓለም ብፍላይ ድማ ሕብረት ኣፍሪቃ፣ ሕቡራት ሃገራትን ኣሜሪካን ሕብረት ኤውሮጳን ኣብ ልዕሊ ኤርትራ ሓያል ስጉምቲ ክወስዱ ጻውዒት ቀሪቡ። ካብዚ ወጻኢ እውን ሰበ ስልጣን ትግራይ መንግስቲ ፌደራል ኢትዮጵያ ንሰራዊት ኤርትራ ካብ ትግራይ ክወጹን ኣብ ልዕሊ ህዝቢ የውርድዎ ኣለዉ ኢሎም ዝኸሰስሉ በደላት ድማ ጠጠው ከብሉን ጻውዒት ኣቕሪቡ ኣሎ። ብተወሳኺ መንግስቲ ፌደራል ኢትዮጵያን ማሕበረሰብ ዓለምን ነቲ ዝፍጸም ዘሎ በደላት ተሓታትነት ክህልዎ ኩሉ መዳያዊ ጻዕሪ ክገብሩ ኣለዎም ክብሉ ጸዊዖም። ኣብ መንጎ መንግስቲ ፌደራል ኢትዮጵያን ትግራይን ዝተበጽሐ ስምምዕ ስዒቡ፣ እቲ ግጭት ንሓዋሩ ከብቅዕ ተስፋታት ተገይሩሉ እኳ እንተጸንሐ፣ ብወገን ትግራይ ይቐርብ ኣብ ዘሎ ክስታት ግና ኤርትራ ዝያዳ ሰራዊት ናብ ትግራይ ትሰድድ ምህላዋ ተገሊጹ። ኲናት ትግራይ ኣብ ወርሒ ሕዳር 2020 ካብ ዝጅምር ንደሓር፣ ተሳትፎ ሰራዊት ኤርትራ ብተደጋጋሚ ክግለጽ እኳ እንተጸንሐ፣ ኣብ ደቡብ ኣፍሪቃ ይኹን ኣብ ናይሮቢ ኣብ ዝተገብረ ስምምዕ ሽሙ ብንጹር ኣይተጠቕሰን። መንግስቲ ኤርትራ ይኹን መንግስቲ ኢትዮጵያ ድማ ንሰራዊት ኤርትራ ዝምልከት ሕቶታት ክሳብ ሕጂ ብወግዒ መልሲ ኣይሃቡሉን። ኣብ የመን ሰፊሕ ግዝኣት ተቖጻጺሩ ናቱ ምምሕዳራዊ ስርዓት ፈጢሩ ዘሎ ሑቲ ዝበሃል ዕጡቕ ጉጅለ የመን ናብ ቀይሕ ባሕሪ ባለስቲካዊ ሚሳይል ብምትኳሱ ኣቓልቦ ማሕበረሰብ ዓለም ከም ዝሰሓበ ተገሊጹ። እቲ ሑቲ ካብ ከተማ ሰንዓ ዝወንጨፎ ሚሳይል ኣህጉራዊ ማያት ቀይሕ ባሕሪ ክበጽሕ ብምኽኣሉ ንመስመር ንግዲ ባብ ኤል መንደብ ኣብ ሓደጋ ከውድቖ ከም ዝኽእል ወተሃደራውያን ምንጭታት ገሊጾም። ሑቲ ቅድሚ ሒደት መዓልታት ክሊ ማያቱ ንምሕላው ናብ ቀይሕ ባሕሪ ሰፊሕ መጥቃዕቲ ክጅምር ምዃኑ ኣጠንቂቑ ነይሩ እዩ። ምንጭታት ናይ ዝተፈላለያ ማዕከናት ካብ ከተማ ሖዳይዳ ኣብ ዘመሓላለፍዎ ዜና ድማ፣ ሑቲ ኣብ ሃገራዊ ክሊ ማያት ቀይሕ ባሕሪ ክተኽሎ ዝመደበ ብዝሒ ዘለዎ ነታጒ ናብታ ሃገር ከም ዘእተወ ኣፍሊጦም። ውድብ ሕቡራት ሃገራት ኣብ ቀይሕ ባሕሪ እትርከብ ሑቲ ኣብ ትሕቲ ቁጽጽሩ የእትይዋ ዘሎ ናይ ነዳዲ ካርጎ ኣብ ዝመጽእ ዓመት ጽዕነታ ከራግፎ ምዃኑ ድሕሪ ምግላጽ እዩ፣ ዕጡቕ ጉጅለ ሑቲ ነዚ ናይ ባሕሪ መጥቃዕቲ ዝምድብ ዘሎ ክብሉ ወተሃደራውያን ምንጭታት በብወገኖም ገሊጾም ኣለዉ። ኣብ ሃገረ ሱዳን ሓይሊ ንናጽነትን ለውጥን ዝበሃል ሲቪላዊ ኣካል ምስቲ ኣብ ስልጣን ዘሎ ወተሃደራዊ ጉጅለ ብዛዕባ ዝገብሮ ሓድሽ ስምምዕ ብዝምልከት ምስ ሲቪካውያን ማሕበራት ኣኼባታት የካይድ ምህላው ካብታ ሃገር ዝተፈነወ ዜና ገሊጹ። ብወተሃደራዊ ዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ሲቪላዊ መሰጋገሪ መንግስቲ ክምስርት ብማሕበር ጠበቓታት ዝተኣመመ ግዝያዊ ቅዋም ክቕበል ኣብ ዝብል ነጥብታት ከም ዝተሰማምዐ ኣቐዲሙ ተገሊጹ እዩ። እንተኾነ ኣብ ልዕሊ እቲ ወተሃደራዊ ጉጅለ ዘለዎም ጥርጣረታት ክገልጹ ዝጸንሑ ሓያሎ ተጣበቕቲ ሰብኣዊ መሰላትን በርጌሳውያን ማሕበራትን ብዛዕባ እቲ ስምምዕ መብርሂ ንምርካብ ንሓይሊ ናጽነትን ለውጥን ሱዳን ሕቶታት ከቕርቡ ጸኒሖም እዮም። ድሕሪ እቲ ኣኼባታት ገለ ማሕበራት ኣብ ዝህብዎ ዘለዉ መግለጽታት ኣብ ልዕሊ እቲ ወተሃደራዊ ጉጅለ ዘለዎም ጥርጣረታት ጌና ከም ዘይተኣለየ ብምግላጽ ተግባራውነቱ ዘይጭበጥ ውዕል እዩ ክብሉ ቃሎም ሂቦም። 24 ሰዓታት ድሕሪ እቲ ስምምዕ ምኽታሙ ኣብ ከተማታት ካርቱም፣ እምድሩማን ሰሜን ካርቱምን በሽሓት ዝቑጸር ህዝቢ ሰላማዊ ሰልፊ ከም ዝወጸ ማዕከናት ዜና ሱዳን ሓቢረን። እቲ ምስቲ ወተሃደራዊ ጉጅለ ንዝተኻየደ ስምምዕ ንምቅዋም ዝተኻየደ ሰላማዊ ሰልፊ ህዝቢ ምስ ዕልዋ መንግስቲ ዘካየደ ጉጅለ ምዝታይ ንቃወም ብምባል ኣብ እዋን ሰላማዊ ሰልፊ ብሓይልታት ጸጥታ ናይ ዝተቐትሉን ዝዓነወ ንብረትን ካሕሳ ንምኽፋል ኣብ ፍርዲ ክቐርቡ ደኣ እምበር ዘተ ኣየድልን እዩ ክብሉ ጭርሖኦም ኣልዒሎም። ሓይልታት ጸጥታ ንሰሜን ካርቱም ዘእተዉ መንገድታት ኣብ ምዕጻውን መንግስታውያን ቤት ጽሕፈታት ኣብ ምሕላውን ብብዝሒ ተዋፊሮም ነይሮም። ኣብ መንጎ ሱዳንን ኢትዮጵያን ዘሎ ርክባት እንዳተመሓየሸ ይመጽእ ኣሎ ኣብ ዘሎ እዋን፣ ዋና ዳይሬክተር ሃገራዊ ኣገልግሎት ስለያ ኢትዮጵያ ተመስገን ጥሩነህ ዝመርሖ ጉጅለ ልኡኽ ምስ ዋና ዳይሬክተር ሓፈሻዊ ኣገልግሎት ስለያ ሱዳን ሌተናንት ጀነራል ኣሕመድ እብራሂም ዓሊ ሙፋዳል ርክብ ድሕሪ ምክያዶም ኣብ ካርቱም ዝነበሮም ዑደት ዛዚሞም ናብ ኢትዮጵያ ተመሊሶም። ትካል ስለያ ሱዳን ኣብ ዘውጽኦ ጋዜጣዊ መግለጺ ከም ዝሕብሮ ድማ ኣብ ክልቲአን ሃገራትን ብሓፈሻ እቲ ዞባን ዝለዓለ ረብሓ ብዘመዝግብ ድሕነትን ሰላምን ብዘውሕስ መንገዲ ዝምድና ክልቲአን ትካላትን ክልቲአን ኣሕዋት ሃገራትን ኣብ ምምዕባል ከም ዝተዘራረቡ ተገሊጹ። ኣብ መንጎ ክልቲኦም ትካላት ናይ ምርድዳእ ስምምዕነት እውን ከም ዝተፈረመ ተሓቢሩ ኣሎ። ብተወሳኺ ክልቲኦም ወገናት ኣብ ዓውዲ ሓበራዊ ስልጠና ክተሓባበሩ፣ ኣብ መንጎ ክልቲኦም ወገናት ተመክሮ ምልውዋጥ ክግበር፣ ከምኡ ድማ ኣብ ምምካት ግብረ ሽበራን ዝተወደበ ገበንን ናይ ቆጠባ ገበናትን ከምኡ ድማ ጉዳያት ዜጋታት ክልቲአን ሃገራትን ኣብ ምፍታሕ ሓበራዊ ጻዕርታት ንምዕባይ ከም ዝተሰማምዑ ተገሊጹ ኣሎ። ኣብ መወዳእታ እቲ ዑደት ዋና ዳይሬክተር ስለያ ኢትዮጵያ ተመስገን ጥሩነህን ጉጅልኡን ምስ ፕሬዚደንት ልኡላዊ ቤት ምኽሪ ሱዳንን ምክትሉን ተራኺቡ ከም ዝተዘራረበ ተገሊጹ ኣሎ። እዚ ከምዚ ኢሉ እንከሎ ድማ ከም መቐጸልታ ናይቲ ኣብ መንጎ ሱዳንን ኢትዮጵያን ዝካየድ ዘሎ ርክባት ሎሚ 21 ሕዳር ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስቲ ናብ ኣዲስ ኣበባ ኣትዩ ዘሎ ልኡኽ ልኡላዊ ቤት ምኽሪ ሱዳን ተራኺቡ ኣብ ሓባራዊ ጉዳያት ከም ዝዘተየ ተገሊጹ ኣሎ። ን43 ዓመታት ኣብ ስልጣን ዝጸንሐ መራሒ ሃገረ ኢኳቶሪያል ጊኒ ወዲ 80 ዓመት በጺሑሉ ኣብ ዘሎ እዋን ሕጂ እውን ፕሬዚደንት እቲ ሃገር ኮይኑ ንክቕጽል ኣብ ምርጫ ክሳተፍ ምዃኑ ሓቢሩ። እዚ ኣብ ኣፍሪቃ እቲ ዝነውሐ ኣብ ስልጣን ዝጸንሐ ፕሬዚደንት ምዃኑ ዝፍለጥ ቴዎዶር ኦባሚያንግ ንጉማ ሙቡሶንግ ን43 ዓመታት ንኢኳቶሪያል ጊኒ ክመርሕ ዝጸንሐ ኮይኑ፣ ይኹን እምበር ምስ ባህርያዊ ሃብቲ ሃገሩ ብዝተሓሓዝ ወትሩ ንሱን ስድራ ቤቱን ብምጥፍፋእ ክኽሰስ እዩ ጸኒሑ። ኢኳቶሪያል ጊኒ ብከም ነዳዲ ዝኣመሰሉ ባህርያዊ ሃብቲ ኣመና ሃብታም ሃገር እኳ እንተኾነት፣ ዜጋታታ ግና ካብቶም ኣብ ዓለም ብድኽነት ዝሳቐዩ ህዝብታት ከም ዝኾኑ እዮም ዝግለጽ። እዚ ን43 ዓመታት ነታ ሃገር ክመርሕ ዝጸንሐ ፕሬዚደንት ቴዎዶር ኦባሚያንግ ድማ ኣብ ልዕሊ ዜጋታት ሃገሩ ስቅያትን ምጽናት ዓሌትን ሓዊሱ ዝተፈላለየ ምግሃስ ሰብኣዊ መሰላት ኣውሪዱ ተባሂሉ ክኽሰስ እዩ ጸኒሑ። ገለ ሕጹያት ተቓወምቲ ኣብቲ ምርጫ ክሳተፉ እኳ እንተኾኑ ክዕወቱ ግና ትጽቢት ኣይግበረሎምን። እቲ ንኣባላት ስድራ ቤቱ ኣብ መንግስቲታ ብነዳዲ ሃብታም ዝኾነት ኢኳቶሪያል ጊኒ ኣገዳሲ ጽፍሕታት ስልጣን ከም ዝቆጻጸሩ ዝገበረ ፕሬዚደንት ሕጂ እውን ከምቲ ልሙድ ኣብቲ ዝካየድ ምርጫ ክዕወት ከም ዝኽእል እዩ ዝግመት። ነዚ ፕሬዚደንት ወዱ ምክትል ፕሬዚደንት እታ ሃገር ኮይኑ በቲ ካብ ባህርያዊ ሃብቲ እታ ሃገር ዘጥርዮ ሃብቲ ኣብ ዝተፈላለዩ ሃገራት እገዳ ክወርዶን ሽሙ ድማ ብተደጋጋሚ ምስ ምጥፍፋእ ተታሒዙ ክለዓልን እዩ ዝረአ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።